መደብ ቤተሰብ። ዝኸበርኩምን ዝኸበርክንን ተኸታተልቲ መደብ ቤተሰብ፣ ኣብ ዝሓለፈ ምስ ገዲም ተጋዳላይ ብርሃነ መስፍን ነጪ ዝገበርናዮ ቀዳማይ ክፋል ቃለ መሕትት ኣቕሪብናልኩም ኔርና። ኣብቲ ዝቐረበ መደብ ተጋዳላይ ብርሃነ ወዲ 17 ዓመት እንከሎ ኣብ 1977 ንሜዳ ከም ዝተሰለፈ፣ እንተኾነ ነቲ ኣከታቲሉ ዘጋጠሞ መሪር ስቓይን ቃንዛን ዘሕለፈሉ ምፍራስ ጸጋማይ መንጋግኡን ተጻዊሩ ርእሱ ንምኽኣል ብዓቕሙ ሓርኮትኮት ከም ዝበለን ርኢና። እዚ ንስለ ናጽነት ኤርትራ ክብል ኣካላቱ ወፍዩ ሎሚ እንትርፎ ኮፍ ኢሉ ክሰርሕ ክልተ መሓውሩ ገይሩ ከም ድልየቱ እናተጻፍዐ ናብራኡ ክመርሕ ዘይተዓደለ ጅግና በቲ ዘጋጠሞ ስንክልናታት ኣይተዳህለን። ርእሰይ ክኽእል እየ ብዝብል ቅዱስ ቅንኢ ተበጊሱ ስለ ዝሰርሐ እዩ ሎሚ ኣቦ ሓሙሽተ ውሉድ ኮይኑ ካብ ሰብ ከይተጸበየ ብሓርኮትኮቱ ህይወቱን ናብርኡን እናመርሐ ብዓቕሙ ርእሱ ናብ ናይ ምኽኣል ደረጃ ክበጽሕ ዝቃለስ ዘሎ። ምስኡ ዝገበርናዮ ካልኣይ ክፋል ቃለ መሕትት ድማ ቀጺሉ ይስዕብ። ሰናይ ምክትታል። ብድሕሪ እዚ እታ ዝኸበደት ካልኣይቲ ስንክልና እያ ኣጋጢማትካ እሞ፣ ከመይ ኢላ ከም ዘጋጠመትካ እስከ ንገረና። ካልኣይ ስንክልና ኣብ ሽዑ ሕክምና ነይረ፣ መጥባሕቲ ኣሃዱ ኮይና ምስቲ ኣሃዱና ንጓዓዝ ነይረ፣ ናይ ሕክምና ማለት እዩ። ሕጂ ብቲ እዋን እቲ ስንክልና ኣየጋጠመንን፣ መውጋእቲ እውን ኣየጋጠመንን፣ ኣብቲ ውግእ ቦታ ኣይነበርናን። ብድሕሪት ኮና መውጋእቲ ንቕበል ነይርና። ድሕሪኡ ናይ ሰላሕታ ጉዳይ ኣብቂዑ፣ ንሕና ናብ ቦታና ተመሊስና፣ ኣብ ሰሜናዊ ሳሕል ኣብ በዓል ቀብርኦት ነይሩ ቦታና። ሕጂ እንታይ እያ መሲልካ፣ ኣብ ኲናት፣ ኣብ ውግእ፣ ኣብ በረኻ ጥዑም እዩ። እቲ ሕማቕ ዝነብር፣ እቲ ዝብለካ ተሸጊሩ ዝነብር እቲ ክፍልታት ዘሎ እዩ። ንኣብነት ኣብ ሕክምና ከለኹ ብጣዕሚ ሃልኪ ዘለዎ ስራሕ ኣብ ሕክምና እዩ። ውጉኣት ክትሕክም፣ ምግቢ ክትስንክት፣ ምግቢ ክትቅርብ ንዖም ብጣዕሚ እህለኺ ዕረፍቲ ዘይብሉ ስራሕ ኣብ ሕክምና እዩ። እምበር ኣብ ሰራዊት ዳ ትትኩስ ትዋጋእ፣ ጸላኢ ተመጺኡ ትዋጋእ፣ ካብኡ እኒኦ ዕረፍቲ ዋላ ሓንቲ የብሉን። ተወጻኻ ዋርድያኻ ትወጽእ። ካልእ ዋላ ሓንቲ ስራሕ የብልካን። ተደሊኻ ድፋዕ ትኾን። ኣብቲ ብጣዕሚ ግን እታ ኣህላኺ ስራሕ ዝሰርሕ ነበረ ኣብ ሜዳ፣ እቲ ክፍልታት ዝሰርሕ ሰብ እዩ። ሙሉእ መዓልቲ ውጉኣት ትሕክም፣ ለይትኻ ትስንክት፣ ሙሉእ ለይቲ ክትስንክት ትሓድር። ተሲእኻ ንግሆ መግቢ ክትቅርብ ኣለካ፣ መይስካ ንግሆ ክትሕክሞም ክትክእል ኣለካ። ብጣዕሚ ሃልኪ ሃልኪ፣ ብፍላይ እዋን ኲናት ሃላኺ እዩ ነይሩ። ሕጂ እዚ ከምዚ እንዳወፅኦ ከለኹ 74 እዚ ውቃው እዚ ዝተደምሰሰሉ፣ ሽዑ እውን ከምታ ናይ ሰላሕታ ሕክምና ኢለ ከይደ። ምስቶም ሕክምና ኣሃዱ ኮይና ከይድና ናብቲ ውሽጢ፣ ናብቲ ግንባር። ውግኣት እንዳሓከምና፣ እቲ ግንባር ተደምሲሱ፣ መሄመት ኣቲና። ኣብቲ ኣጋጣሚ እቲ ግን ሃንደሳ፣ ናይ ሃንደሳ፣ ናሕና ናይ ብርጌድ ንሃንደሳ ሓኪም ንስዋእ። ሕጂ እቲ ኲናት እውን ይቕጽል ስለ ዝነበረ፣ በዚ ናይ በዓል ሽመር ኣድግ ዝበሃል ነይሩ ውግእ፣ ገለ ምንቅስቓስ ዝሕሰብ ስለ ዝነበረ፣ ኣይተመለስኩን ካብታ መጥባሕቲ ኣሃዱላ ሕክምናሲ፣ ዋላ እቲ ብርጌድና ኣይተመለስኩን ዘለኹ። ሓኪም ከም ዝተሰዊእዎም ተባሂሎም፣ ኣነ ናብኦም እኸይድ ናብታ ኲናት ማለት እዩ። ባይ ሓኪም ናይ ሃንደሳ ኮይነ። ሕጂ ኣብታ ሃንደሳ ምስ ኣተኹ፣ እንታይ ትመጽእ ሽዑ? ኣነ ካብቲ ሕክምና ብርጌድ ኣይተፋነኹን። ሕጂ እታ ኲናት ምስ ተወደት፣ ንዓ ተመለስ ቦታኻ ይበሃል፣ ኣይምለስን። ኣነ ኣብዚኣ ሕጂ በቃ እታ ዝደልያ ረኺበ ኣለኹ፣ ካብዚኣ እኒኦ ኣይምለስን ኢለ፣ ብኣ ገይረ ናብ ሃንደሳ ከይደ ማለት እዩ። ኣብ ሃንደሳ ኮይነ ዝሰርሕ ሓኪም ኮይነ፣ ምኽንያቱ ሽዑ ሃንደሳ እውን ሃድያ ኣይኮነን፣ ሃድየይቲ ሕክምና እዩ። ሕጂ ምስኦም እውን ቀጺለ ስቕ ኢለ። ሕጂ ድሕሪ ገለ እዋን ተኽሊጥ ይግበር። ብርጌድናን ብርጌድ 23 ኣብ ሓደ ክፍለ ሰራዊት 70 ተባሂሉ ይቀውም ማለት እዩ። ሕጂ ኣብቲ እዋን እቲ ኣብ ሃንደሳ ንዓ ተመዲበ ኣሃድየይ ምዃና ሽዓ ይፈልጥ እየ። ድሕሪኡ ሃድየይ ኮይኑ በቃ ካብታ ሕክምና ተገላጊለ ወፅየ ማለት እዩ። ሃንደሳ እውን ብዙሕ ክስታይ ኣህላኺ ኣይኮነን። ተህላኺ ብለካ እቲ ስራሕ ብርቱዕ እዩ። ኣብ ውሽጢ ጸላኢ ከድካ ፈንጂ ምቕባር፣ ፈንጂታትካ ምቁጽጻር ገለመለ ስለ ዝኾነ እዩ። ኣብ ቀትሪ፣ ኣብ ካልእ ሰላም እዋን፣ ኣብ ቀትሪ እዋን ግን ደቂስካ ኢኻ ትውዕል፣ ዋላ ሓንቲ የብሉን። ሕጂ ጸኒሕና ጸኒሕና ናይታ እንታይ ይግበር መሲልካ፣ ኣሃዱታት ነይሮም ናና ድዋጹ ሃንደሳታት ብምሉእ ናይዘን ብርጌዳት፣ ናይዘን ክፍለ ሰራዊታት ዘሎ ሃንደሳ፣ ስለያ፣ ኮማንዶ ተኣኪቡ ኣብ ሓደ ኣሃዱ ይቀውም፣ ሓደ ቦጦሎኒ ይቀውም ማለት እዩ። ሕጂ ምስ ሓደ መጠን ናይ ክፍለ ሰራዊት 70 ኮይና ንመጥቃዕቲ ነፍዓበት ተበጊስና። ነፍዓበት ኣብ ልሕቲ ጸላኢ ዘሎ ሽዑ። ሕጂ ብድሕሪ ነፍዓበት ብተጠዊኻ ኣቲኻ ብጣዕሚ ህላህ ጉዕዞ ዝነበሮ እዩ። ምኽንያቱ ካብ በዓል ኣፍዓበት ተበጊስካ ኣብ እግርኻ ገምገም ገምገም ባሕሪ ጌርካ፣ እዚ ኩሉ እቲ ኩሉ ግዜ ብታሪኽ ዝዝከር ጎልጎል ሰማእታት ዝበሃል ቅድሚ ታዕሊም ብክንደይ ሽግር ዘሕለፎ ነበረ። ሽዑ ብኡ ሓሊፍናዮ። ብኡ ሓሊፍና ንበዓል ዒን ኣቲና፣ ንበዓል ባቆስ ደይብና፣ ካብኡ መጥቃዕቲ ናይ ኣፍዓበት ነካይድ ብድሕሪት ኣቲና ማለት እዩ። ሕጂ ኣብቲ እዋን እቲ ጀነራላት ናይ ሶቭየት ነይሮም ኣብኡ። እቲ ቀንዲ ስርሒት ንዕኡ ንምቕታል እንተላይ። ግን ኣጋጣሚ ኮይኑ ኣይሰለጠናን። ኣቲና ገለ ቦታታት ሒዝና፣ ድሕሪኡ ክወግሕ ስለ ዝጀመረ፣ እቲ ቦታ ከዓ ኣዝዩ ርሑቕ ስለ ዝኾነ፣ ውፁ ተመለሱ ይበሃል። ንዕኡ እውን ኣብ በዓትታት ስለ ዝነበሩ ክንረኽቦም ኣይከኣልናን። ተወጊሕኻ ጠጠው ክትብል ኣይትኽእልን፣ ኣብ ኩሉ ጸላኢ ኣሎ። ወፂና ተመሊስና። ሕጂ ኣብቲ እዋን እቲ ከዓ ጸላኢ ብትግራይ፣ ጸላኢ ወፍሪ ይጅምር ብትግራይ። ወያነ ከዓ እቲ ኩሉ ቦታታት ሓዲጎሞ ሃድሙ። ሕጂ ብለካ ካብ ኣፍዓበት ተበጊስና ንበዓል ባድመ ኸድና። እዚ ኩሉ ብግያ እዩ፣ ለይትን መዓልትን ቀትሪ እናተጓዓዝካ እዩ። ሕጂ ከድና፣ ጸላኢ እውን ኣይመጸን፣ ናባና ኣይኣተወን። ኣብ መንገዲ ሸሮኽ ሓሚሙ፣ ውግእ ጠፊኡ፣ ጸላኢ እውን ተሪፉ፣ ኣብቲ እዋን እቲ ውግእ ኣይተኻየደን። ሕጂ ድሕሪ እዚ ቁሩብ እዋን ኣብ ባርካ ድሕሪ ምጽናሕ፣ በዓል ኬሩ ዝበሃል ቦታ ጸኒሕና፣ ባረንቱ ንምጥቃዕ ኣብ ባረንቱ ንኣቱ። ባረንቱ እና ባረንቱ ሒዝና፣ ባረንቱ ምስ ሓዝና፣ ድሕሪ እቲ ውግእ ናይ ባረንቱ ቀልጢፍና ድሕሪ ክልተ ሰለስተ መዓልቲ ንሕና ናብ ናቕፋ ንምለስ፣ ንሓደ ክፍለ ሰራዊት ናይ 96 ባንድ ንምትካእ ናብ ናቕፋ ተመሊስና። እቶም ሃንደሳን ሰላያን ኮማንዶ ዝተዋጻእና ንብለካ ኣለኹ። ሕጂ ኣብቲ እዋን እዚ ንጸላኢ ብኡ ሓይሊ ጽዒቕናሉ ስለ ዝነበርና፣ እዚ ጸጋማይ ግንባር ናይ ናቕፋ በዓል ናሮ ዝበሃል ገዲፍዎ ከይዱ። ንዑ ገዲፍዎ ምስ ከደ ሕጂ ንዑ ነቲ ጸላኢ ሰዓብዎ፣ እቲ ዘሎ ፈንጂታት ኣውጽኦ ይበሃል። ሕጂ እውን እንዳኸድና ብናሮ ጎልጎል ምስ ወረድና ፈንጂታት እንዳውጻእና ንጸላኢ እንዳኣከብና እንዳኣከብና ኮልና ብኣጋጣሚ ኮይኑ ኣብቲ እዋን እቲኣ ፈንጂ ረጊጸ እታ ሓንቲ እግረይ ትቑረጽ ማለት እዩ። መዓስ ዓመተ ምህረት ዝኸውን ዘሎ? እዚ 85 ድሕሪ ኲናት ኣብቂዑ። ኣብ ኲናት ምስታፍሲ ኣብዚ እዋን እዚ እኒኦ ተወዲኡ። መደምደምታ ናይ ውግእሲ ተወቂዑ ተወዲኡ። ስንክልና ኣጋጢሙ ማለት እዩ። ድሕሪ እዚ ሰንኪለ ሕክምና ተኻይድለይ፣ ድሕሪ እቲ ሕክምና ዝተኻየደ ቁስለይ ሓውዩ። ሕጂ እታ ፈንጂ ክልተ እግረይ ተሃሪመ። ሕጂ እቲ ቀንዲ ዝነበረ ሓደ 70 ድዩ 80 ይኸውን መባርዒ ብናይ ቆቢዕ ናይ ጃኬት ምሽ ኣለካ ብኡ እንጠልጢለ ተነውፀ ድዋዕልና ኣብ ኢደይ ነይሩ ክህረም ከለኹ። ሕጂ እሱ ከዓ ተባሪዑ። ሕጂ ነዚ ሓንቲ እግረይ ብላ ካብዚኣ ንላዕሊ ንታሕቲ እሱ ይባሪዕዋ። እቲ ኣብ ማዕረ እታ እግረይ ጠልጠሉ ስለ ዝነበረ ብየማነይቲ ኢደይ ሒዘ ነበረ፣ እሱ ከዓ ብምሉእ ተተኪሱ እታ ሓንቲ እግረይ ኣቃጺልዋ። ሕጂ እታ ቆራጽ ዘይኮነት ትሕመኒ ነይረስ እታ ቀንዲ ዘሳቀየትኒ ከማን ንሳ እያ። ምክንያቱ ነዲዱ እዩ ሓዊ። ገሊኡ እቲ ናይ መባርዒ ክብል ርእሲ ኣብቲ እግረይ ኣትዩ ከሎ ተሸዃኺዑ። ድሕሪ እዚ ምጥባሕ እዚ ጌርና፣ ብዝኾነ ድሕሪ ነዊሕ እዋን፣ ድሕሪ ገለ ኣዋርሕ ተሓውዩ፣ ሕጂ ንዕረፍቲ በሉ ኪዱ ቦታኹም በጽሑ ተባሂልና፣ እቶም ሃንደሳ በጺሕና፣ ብሉና፣ መሊስና ምስ ተመለስና፣ ካብታ ኲናት ትበሃል ወይ ካብቲ ናይ ኲናት ኤርያስ ወጺኤ ማለት እዩ። ሽዑ ናብ ሚኒስትሪ ዜና ተወዚዐ። ናብ ክፍሊ ዜና እዩ ዝበሃል ነይሩ። ሽዑ ናብ ክፍሊ ዜና ኢኻ ትኸይድ ኢሎምኒ። ከይደ። ሕጂ ሓርቢትኒ ከማን ሽዑ። ኣነሲ ዋላ ሓንቲ ብዛዕባ ምጽሓፍ ኣይፈልጥ፣ ብዛዕባ ክሳይ ኣይፈልጥ። እንታይ ክገብር እየ ሚኒስትሪ ዜና ከይደ? ሕጂ ዘይትፈልጦ ነገር ከዓ ብጣዕሚ ኣዝዩ ዓቢ ኮይኑ ይስምዓካ። ድሕሪኡ ኣበይ ነይሩ እቲ ሚኒስትሪ ዜና? ሃገር ዝበሃል ጎቦ፣ ኣብ ጎቦ እዮም ሰፊሮም ነይሮም። ናብኡ ካ ትኸይድ ኣብ ሚኒስትሪ ዜና ምስ ከድኩ ካብቲ ታሕቲ ናብ ድምፂ ሓፋሽ ኣለውኒ። ኣብ ድምፂ ሓፋሽ ዳ እንታይ ክገብር ኢሉ ደንፂ ንሕንሓን ኣብኡ ኣሎ እንዳ ቴክኒክ ምስኦም ክሰርሕ። ሽዑ ዓጊበ እንዳ ቴክኒክ ምስ በሉኒ፣ እዚ ደሓን ተማሂረ ከርክበሉ እየ ኢለ ድሕሪ ሓደ ሰሙን ኣብ ታሕቲ ምጽናሕ በቕሊ ገይሮም ኣደይቦም። ቀዳመይቲ ምድያበይ በቕሊ እያ። እታ በቕሊ እውን ሽም ነይርዋ፣ እስኪ ብዛዕባ ገለ በለና። እወ፣ ርሻን እንድያ ትበሃል። ርሻን፣ ኣዜብ፣ ገለ መለ ኢና ኣስማተን ነይረን፣ ሰለስተ በቕሊ እየን ነይረን። ሕጂ ሓደ ሽክናይ ተሰዊኡ ዳ እምበር ኣፍንጩ ዝብልዎ ነይርና። ኣፍንጩ ሕጂ ሒዙኒ ዝደይብ ነይሩ እታ በቕሊ ገይሩ። ሕጂ ኸይድና፣ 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 ኣብ ላዕሊ ምስ ደየብኩ፣ እንዳኸድና ከለና፣ እዘን ብርኒ ህጎ ኣለዋ ሓምሽ፣ ካብ ገረብ ብር ኢላ ትወጽእ። እታ በቕሊ ትሰንብድ። እታ በቕሊ ምስ ነፈረት ሕጂ፣ ኣነ ካብቲ ላዕሊ፣ ካብታ በቕሊ ካብ መሬት ኮፍ ኢለ ኣለኹ። ኣውዲቓካ? ኮፍ ኢለ። እሳ ነጢራ ኸይዳ፣ ኣነ ናብታ መሬት ኮፍ ኢለ። ብርኽቲ እያ ነይራ እታ በቕሊ። ግን ድሓረይ ትፍንጩ ነታ በቕሊ ትቐጥቀጣ። እንታ እዚኣ እንስሳ እንታይ እግራትካ ግደፋ ደሓን ኢለዮ። ዝኾነ ብሓድሽ ተሰቒለ በጺሐ። ድሕሪኡ ቦታይ በጺሐ፣ ስራሕ ጀሚረ። ካብኡ ንኔው ግን እታ በቕሊ እውን ባዕለይ በይነይ ሒዘያ ድወርድ። ሒዘያ ወርድ፣ ሒዘያ ዲብ። እቲ ዝበዝሕ እዋን ግን ብእግረይ ዝወርድ ከማን ብዙሕ ክስታይ ኣይገብሩን እየ። ሕራይ። ድሕሪ ናብ ናይ ቴክኒክ ምምዳብካ ምሕላፍና፣ ስንክልና ስልማት እዩ፣ ማለት ስልማት ናጽነት እዩ ኢኻ ትብል። ነዚ እስኪ ብርሃለይ፣ እንታይ ማለትካ እዩ? እወ፣ ሕጂ እንታይ ድዩ መሲልካ? ሕጂ ስልማት ናጽነት ክብለካ ከለኹ፣ ሓደ መርኣያ ረእዮ። ስንኩል እንተ ደኣ ሪኢኻሲ፣ ህያብ ናይ ናጽነት እዩ። ሰንኪልና ናጽነት እንተዘይመጽእ ነይሩ፣ ኣይኮነን፣ ዝውስድ ኣይኮነን። ሕጂ ነዚ ኸኣ ብዝያዳ ከምኡ ዘበለትኒ ብጣዕሚ ኣደይ እያ። ናጽነት ምስ ኮነ፣ መስፍን ዝበሃል ኣሎ ኣብዚ ጋዜጠኛ፣ ብዙሕ ዝኾነ ጋዜጠኛ ዝነበረ ሽዑ፣ ናጽነት ምስ ኣተና፣ መጀመርታ እቲ ሙሰልና እቲ መስፍን እዩ ሒዙኒ ናብ ኣደይ ድኸይድ። ሕጂ ኣደይ ሽዑ መጀመርታ ክትርእየኒ ከላ ኣይሰንበደትን፣ ኣነ ክስንብድ እያ፣ ኡይ ክትብል እያ ጥራሕ ድብል ኣለኹ። ንሳ ግን እልል ኢላ ጓይላ ገይራ። እዚ ናይ ወደይ እዚ ስልማት እዩ፣ ስልማት እዩ እምበር። ስንክልናኻ ናጽነት ስለ ዘምጸ ብርሂነ ኣጆኻ። ልክዕ እዩ፣ ንብዓት ሓጎስ እዩ ካብ ኣዒንትኻ ድወጽእ ዘሎ። ብርግጽ ናጽነት ስለ ዝወለደ ስንክልናኻን ስንክልና ኩሎም ጀጋኑ ኣሕዋትናን በዚ እዞም መንእሰያት ሕቡናት ኢና። ምክንያቱ ኣብ መወዳእታስ ናጽነት መጽያ ማለት እዩ። ኣዴታት ኤርትራ እውን ናይ ብሓቂ ብስንክልና ደቀን ተሓቢነን እየን። ኣብ መወዳእታስ ናጽነት ሒዞም ስለ ዝመጹ፣ ሓርነት ሒዞም ስለ ዝመጹ ተደቢሰን እየን። ስለዚስ እልልታ ናይ ማማ ድማ ብርግጽ ነዚ ሓጎስ እዚ ዝገልጽ ምንባሩ ይርድኣኒ እዩ። ኣጆኻ እስኪ ዕላልካ ቀጽል። ኖ፣ ኖ፣ ሕጂ እቲ ናይ ስንክልና ዘይኮነስ ናይ ኣደይ እዩ። ናይ ኣደይ ጽንዓት፣ ዘይተንበርካኽነት። ሕጂ እሱ ኣይኮነን፣ ኣደይ ክልተ ደቃ ሰዊኣ እዩ ካልእ። ሕጂ እዚ ሓደ ኢላ ሃብካኒ ኢላ። እዋ፣ እስኪ ናይ ማማ ጽንዓት እስኪ ግለጸልና። ምስኡ ከኣኒ ክልተ ዓበይቲ ኣሕዋትካ እውን ተሰዊኦም ልክዕ፣ እስኪ ንክልቲኦም ኣጣሚርካ። እወ፣ እቲ ሓደ ምዕባይ ቅድም ናብ ጀብሃ ዝተሰለፈ ነይሩ፣ ምሕረተኣብ ብሎ። እሱ ኣብ ቅድሚ እቲ ናይ ምዝላቕ እዋን ኣብ ጀብሃ ከሎ ተሰዊኡ። እቲ ካልኣይ ከኣ ምናእሰይ እዩ። ምናእሰይ ከኣ ኪዳነ ብልዎ ነይሩ። ሕጂ እሱ ብዚ 78 ተሰዊኡ። እቲ ዝገርመካ ኣነ ሕክምና ተወጊአ እንከለኹ፣ ካብ እዚ እንዳ ዜና ከለኹ ማለት እዩ፣ ንገለ ጉዳይ ኢለ ንታሕቲ ይወርድ። ሕጂ ሓደ ወዲ ዓዲ ጓዕላ ዝረክብ፣ ወዲ ዓደይ ማለት እዩ። ሕጂ ምስኡ እንዳዕለልና ከለና፣ እቲ ንእሽተይ ሓወይ ዝብለካ ኣለኹ ኣብ ሳልሳይ ኢና ነይሩ ኮፍ ኢሉ። ሕጂ እሱ እውን ምስቲ መንጋጋይ ማህረምቲ፣ ምስቲ እግረይ መቑረጽቲ ከለልየኒ ኣይከኣለን። ሓውኻ? ወቲ ሓወይ። ሕጂ ኣነ ምስቲ እሱ ሳልሳይ ኮፍ ኢሉ፣ እቲ ጸግዒ መንደቅ ኮፍ ኢሉ። ኣነ ነቲ ወዲ ዓዲ ጓዕላ ነዕልል፣ ነቲ ወዲ ዓዲ ጓዕላ ኣይፈልጦን ንእሽተይ ስለ ዝኾነ እሱ። ሕጂ እናዕለልና ከለና ብዛዕባ ደቂ ዓድና ነዕልል። ኣብኡ ነይሮም፣ ክስቶስ ኣብዚ ኣሎ፣ ክስቶስ ኣብዚ ኣሎ፣ ክስቶስ ብዛዕባ ዓዲ ጓዕላ ነዕልል። እዚኦም ብዛዕባ ዓድና ዘዕልሉ ኣለዉ፣ እዚ እኮ ሓወይ ይኸውን ኢሉ ሽዑ ክልተ ግዜ ሰለስተ ግዜ ተመላሊሰ ኢሉ ንሱ መመስ ተባሂሉ። ሕጂ ኣነ ንቦታይ ክኸይድ፣ ናብ ካልእ፣ ናብቲ ዝተበገስኩሉ ክኸይድ፣ ነቲ ወዲ ቻው ኢለ ክኸይድ ከለኹ፣ ኣብቲ መንገዲ ክኸይድ ዓጊትኒ። ትፈልጠኒ ዶ? ንዓይ ኣይፈልጠካን። ኣነ ኸዓ ኩሉ ሰብ እዩ ዝፈልጠኒ እሞ፣ ኣነ ገጌካ ክኸውን፣ ምኽንያቱ ኣብቲ ኣሃዱና ከለና ሲ ሃንደሳ ነይረ፣ ኣብቲ ሓደ ሕክምና ነይረ፣ ኩሉ ሰብ ኣብቲ ኣሃዱ እዩ ዝፈልጠኒ። ኣነ ግን ንኩሎም ክፈልጦም ኣይክእልን እየ። ሕጂ ኸውን ገጌካ ክኸውን ኢለ። እሞ በል፣ ኣነስ ሓውኻ ይብለኒ። ብርሃነ እንዳሃስኻ ብለኒ። እወ ብርሃነ። ሕጂ ብርሃነ ዝብለና ኣብኡ ኣይነበረን። ነጭ እዩ። ከመይ ገይሩ ዳ ብርሃነ ይብለኒ? መን ኢኻ ንስኻ ብሎ? ኣነ ሓውኻ ይብለኒ። ብኣ ተራኺብና። ድሕረኻ እዩ ተሰሊፉ? ድሕረይ ተሰሊፉ፣ ንእሽቶ እዩ። ድሕሪኡ እሱ ካብኣ ተፈላሊና፣ ድሕሪኡ ኣይተራኸብና፣ ንሱ ተሰዊኡ ማለት እዩ። ሕጂ ኣሃዱ ስለ ዝነበርኩ፣ ሓዉ ምዃኑ ስለ ዘይፈልጥ፣ ኣነ ከምዚ ከምዚ ዝበሃል ነይሩ ኢሎም እቶም ኣሃዱ፣ ውይ፣ ተሰዊኡ እንድዩ፣ ገለ መለ ኢሎምኒ፣ ብኣ እውን መስዋእቲ ናቱ ይፈልጥ። እዚ እቲ ጉዳይ። ከም ጉዳይ ናይቶም ኣሕዋተይ ከምኡ ይብለካ። ከቢድ ፍጻመ እዩ ነይሩ። ናይ ብሓቂ፣ ሰውራ ማዕረ ክንደይ ከቢድ ምንባሩ፣ ዋጋ ዘኽፍል ምንባሩ እዩ ዘረድኣና። ካብ ሓንቲ ማህፀን ክንድዚ ዝኣኽሉ ሰባት ክስውኡ እንከለዉ ጀጋኑ ቀሊል ከም ዘይኮነ እዩ ዘረድእ። ኣብ መወዳእትኡ ግን ብናጽነት ስለ ዝተዓጽወ እሱ እዩ እቲ ደበሳ፣ ብሬን። እስኪ ናብ ማማ ክንሰግር፣ እስኪ ጽንዓት ማማ ኢልካ ኢኻ ጀሚርካ ነይርካ። እስኪ ናይ ማማ ጽንዓትን እስኪ ግለጾ። እወ፣ ኣደይ ዘውዲ ብርሃን እያ ሽማ። ሕጂ እቲ ዘንብዓኒ እውን ኣብዚ 2 ዓመት ህይወታ ሓሊፉ። ጸኒሓ እያ። ኣቦይ ቅድሜና ስለ ዝሞተ ኣይረኸብናያን። ሕጂ እቲ ጽንዓታ ዝብለካ ንዓይሲ ኩሉ ሰብ ኡይ ክትብል እያ ይጽበ ነይሩ። እዚ ስልማት እዩ፣ ስልማት ናይ ወደይ ኢላ ተቐቢላቶ። ዋላ እቶም ደቃ ክትንገር ኮላ ተሰዊኣ ኮላ ኩሉ ብእልልታ እዩ ሓሊፋቶ። ምኽንያቱ ንሃገሮም ከይዶም ንሃገሮም ተሰዊኦም፣ እንቋዕ ግን ሓደ መቕሊ ረኸብኩ። ከምዚ ኢሉ ስልማት እዩ ናተይ ኢላ ብጣዕሚ ጽንዕቲ እያ ኣደይ። ጽንዕቲ እያ፣ ብጣዕሚ ጽንዕቲ እያ። ነቲ መስዋእቲ ተቐቢላቶ፣ ንስንክልናይ ተቐቢላቶ፣ እሳ ተመሊሳ ኣጆኻ ክትብለኒ ከላ፣ እንዲ ካብኡ ንላዕሊ ጽንዓት እሞ እንታይ ኣሎ? እዚኣ እታ ስንክልና። ስንክልና ስልማት እዩ። እንታይ ኢላ ሕጂ ስንኩል እንተኾንካ ስልማት ክትብሎ ከላ ስንኩል እንተ ደኣ ርኢኻ፣ እዚ ንናጽነት ሃገር ዝሰንከለ ኢኻ ትብሎ ሕጂ። እንታይ እታ ስልማት ከኣ እንታይ እያ? ሓንቲ ሰበይትስ ወርቂ እንተ ደኣ ተሰሊማ፣ እዚ ስልማታ እዩ ክትብል እንተ ደኣ ኮንካ፣ እታ መውጋእቲ ከኣ ነቲ ሰብ ነታ ናጽነት ስልማታ እያ። ዝኾነ መለለዪ ሕጂ ንዓይ ተጋዳላይ ኣይኮንካን ዝብለኒ የለን ሰብ ርእዩ። ተጋዲልካ፣ ምኽንያቱ ታርጋ ኣለኒ፣ መለለዪ ኣለኒ። እዚ ኸኣ እቲ ስልማት እዩ። ሰብ ህይወቱ ከፊሉ፣ መውጋእቲ ከፊሉ፣ ሕጂ ኣውራ እቲ መስዋእቲ እኮ ቀሊል እዩ። ትዋጋእ፣ ትስዋእ፣ ትመውት፣ ትቕበር እያ። እዚ ኩሉ ስንኩል ኣብ ዘሎ ካብ ዝጅመር ስጋብ ሕጂ ብቃንዛ፣ ብስቃይ፣ ብገለ ዘሕልፎ ዘሎ እኮ እንታይ እዩ? ዕጽፊ ዕጽፊ መስዋእትታት ይኸፍል ኣሎ። እታ ትሪኣ ናቱ ስንክልና ግን ስልማት እያ ንዑ። ርኢ መሰበልካ ወይ ኣብ ቃልሲ ዝተሰንከለ እዩ ትብሎ። ናይ ናጽነት ንምምጻእ ዝሰንከለ እዩ። ሕጂ ሓደ መለለይ ምሽ ኣለካ ብሮት፣ እሱ እዩ እቲ ብሮት እዩ ነቲ ሰብ። ክቡራት ሰማዕቲ መደብ ቤተሰብ፣ ምስዚ ፍሽኽታን ሞራልን ወትሩ ካብ ገጹን ስነ ሓሳቡን ዘይፍለያ ሓርበኛን ኣብነታዊ ስንኩልን ገዲም ተጋዳላይ ብርሃነ መስፍን ነጪ ናይ ዝገበርናዮ ካልኣይ ክፋል ቃለ መሕትት ኣብዚ ተዛዚሙ ኣሎ። ታሪኹን ናይ ርእሰ ምርኮሳ ገድሉን ዝገልጽ ዕላሉ ግና ጌና ኣየብቅዐን ዘሎ። ኣብ ዝቕጽል ሳልሳይ ክፋሉ ተኸታተሉ። ሼር፣ ላይክ፣ ኮመንት፣ ሳብስክራይብ ምግባር ኣይትረስዑ እናበልና ኸኣ ደዊልኩም ከተተባብዕዎ እናዘኻኸርና ንፍለየኩም። ሰላም።